ባይዘወይ ኣብዚ ሕዚ ሰዓት መንእሰያት ዓርሶም ከጥፍኡ ካብ ዝገብርዎም ነገራት ሓደ ነገር ክነግረኩም። ዝተሳኸዐሎም ሰባት ቭሎግ ዝሰርሑ ተሎ፣ እንደገና ድማ ዘይተሳኸዐሎም ሰባት ድማ ክዳን ብህንደይ መከራ ድበዓል ድበዓሎም ዝኸደ ዝገዝእዋ ክዳን ገይሮም ቭሎግ ሰሪሖም ሶሻል ሚድያ ዝለቅቁ ተለዉ፣ እዞም መንእሰያት ካበዮም ለግኒ ኣለዎ ልብል ነገር ጥያቄ ምልዓል ይጅምሩ ማለት እዩ። እቶም ተሳኸዐሎም ሰባት ኣብ ድሕሪኦም ዝሓለፍዎ መከራታት፣ ስቃያት ምናምን ኣየርእዩ። ዝተሳኸዕዎ መንገዲ ወይ ደሞ ፕሮሰሱ ኣየርእዩኻይ። ለርእዩኻ ነገር እንታይ እዩ? መጨረሻ ዝተሳኸዐትሎም ወይ ደሞ ገንዘብ ሃም ድነዎም፣ ጽቡቕ ጽቡቕ ኑሮ ሃም ድነብርሎ እዮም ለርእዩኻ ማለት እዩ። ሽዑ መንእሰይ ጭንቀት ይፈጥሩሉ ማለት እዩ። ሃመይ ገይሮም እዮም እዚ ገንዘብ ኣግንዮሞ? ሃመይ ገይሮም እዮም፣ ሃመይ ገይሩ ሃም ዝሓልፍሎም ምናምን እዩ። እቶም ገንዘብ ለይብሎም ወይ ድማ ለይተሳኸዐሎም ግን ዝተሳኸዐሎም መሲሎም ከርእዩ ብሶሻል ሚድያ ዝበዓል ዝገዝእዎ ክዳን ገይሮም ወይ ድማ ዝተፈላለየ ክዳውንትታት ካብ ቦንዳ ገዚኦም ሓፂቦም ተኸዲኖም ዝሓለፈሎም ዝመስሉ ሰባት ድማ እኒኦም። እዞም ድማ ኣብ ዝተፈላለዩ መዝናነዪ ቦታታት ምናምን ከይዶም ፎቶ ተላዒሎም ቪድዮ ምናምን ገይሮም ሶሻል ሚድያ ይልጥፉ። እቲ መንእሰይ ሽዑ ይጭነቕ ማለት እዩ። ኣነ እንታይ፣ ኣነ ኣብ ኪሰይ ሓንቲ ገንዘብ ለይብለይ፣ ኣብ ኪሰይ ምንም ነገር ለይብለይ፣ ስራሕ ለይብለይ ሰብሲ፣ ሰባት ግን ህይወቶም ቀይሮም፣ ምስ ኣነ ልምሃሩ ነበሩ ህይወቶም ቀይሮም፣ ምስ ኣነ ልምሃሩ ነበሩ ኣብ መዝንናይ ኣለዉ፣ ሓሊፉሎም። ኣነ ግን እንታይ ኮይነ ኢለ ይሓልፈለይ ኣሎ? ይሰርሕ ኣለኹ፣ ይለፍዕ ኣለኹ፣ እንታይ ኮይነ ኢለ ይሓልፈለይ ኣሎ ድብል ሕቶ ይፈጥር ማለት እዩ። ሽዑ ነገራት ላተደራረቦም፣ ላተደራረቦም፣ ላተደራረቦም ትመጽእ ተሎ ዓርሶም ናይ ምጥፋእ ውሳነ ይውስኑ ማለት እዩ። እዚ ኸቢድ ነገር እዩ። ሰባት በይዛኹም ክፍተትኹም ማለት ሃመ ገይርኩም እንዳሓለፈልኹም፣ እቲ ዝሓለፈልኹም ወይ ድማ ኣብዚ ሕዚ ዘለኹምዎ ወቕቲ ወይ ኣብዚ ሕዚ ዘለኹምዎ ኩነታት፣ ሕዚ ዘለኹምዎ ኩነታት ጥራሕ ኣይተርእዩ። ዝሓለፍኩምዎ ኩነታት እውን ኣረድኡ። እዚ ከምዚ ዓይነት ነገራት ትሰርሑ ተለኹም ዝሓለፍኩምዎ መንገዲ እውን ኣረድኡ። ንኣብነት ኣነ ምናልባት ኣብ ዝኾነ ዓብዪ ደረጃ ተሪእኹምኒ ሃመ ገይሩ ሓሊፉሉ ኢልኩም ከይትጥይቑ ምእንታን ኣነ ብተግባር ከርእየኩም እየ። ዝሰርሕ ኣለኹዎ ስራሕ ወይ ድማ ሃመይ ዓይነት ልፍዓት ሃም ድንህዎ ከርእየኩም እየ። ካልእ መዓልቲ ግን ሓሊፉለይ ዓብዪ ደረጃ በፂሐ ግን ሃምዚ ዓይነት ቪድዮታት ዝሰርሕ ተለኹ ሃመይ ሃም ዳሓለፍኹ፣ ሃመይ ሃም ነበረ ፕሮሰሰይ ትፈልጥዎ ኢኹም። ስለዚ ሃመ ገይሩ ሓሊፉሉ ድብል ነገር ቀሊል ዝኾነኩም ማለት እዩ። እንታይ ዓይነት ስቓይ ነይሩ፣ እንታይ ዓይነት እንትን ነይሩ ኢልኩም ባክግራውንድ ሪኢኹም ወይ ድማ ብድሕሪተይ ቅድሚ ሕዚ እንታይ ነይሩ ኢልኩም ሲ ምርኣይ ትኽእሉ ኢኹም ማለት እዩ። ስለዚ ኣየጨንቐኩም እዩ። እና እስኪ ብተግባር ንግበሮ እዩ ኩሉ ነገር ሲ ስቓዩ ለለናዮ ቦታ ለሊ ምርኣይ ሲ ፍቓደኛታት ንኹን። ስቕ ኢልና ለሎ ጫፍ ጫፉ ጥራሕ ወይ ድማ ናብ መጨረሻ ፕሮሰሱ ወይ ድማ ናብ መጨረሻ ሰክሰሱ ጥራሕ ኣይነርኢ ክብለኩም እየ መፂአ ቤተሰብ። ዳሕና ኩኑ።